ንልበይ ተዛረቦ በልዎ። እግዚኣብሔር ንልበይ ተዛረቦ። ተዛረበኒ ክሰምዓካ በልዎ እስከ። ሃሌሉያ። ተዛረበኒ እስከ በልዎ። ሎማዓንቲ እግዚኣብሔር ክዛረብ እዩ ንህዝቡ። እግዚኣብሔር ይመጽእ፣ ስቕ ከኣ ኣይብልን ኢሉ ኣሎ። እግዚኣብሔር ይመጽእ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቕ ግና ብእምነት እዩ ዝነብር። ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን እዩ ኢሉ ኣሎ። ጻድቕ ግና ብእምነት እዩ ዝነብር ኢሉ ኣሎ። ሃሌሉያ። ጎይታ ነመስግነካ ኣለና። ስለ ቃልካ ተመስገን። ብሽም የሱስ ክርስቶስ ንህዝብኻ በዚ ሰዓት እዚ ክዛረቦ ንጽሊ ኣለና። ኩሉ ሓይሊ ሰይጣን ብሽም የሱስ ዝደቀቀ ይኹን። ቃልካ ኣብዚ ቦታ እዚ ይለቐቕ። ናይ ቃልካ ብርሃን ኣብዚ ቦታ እዚ ይኹን። ንቃልካ ዝቃወም ዝጻረር ኩሉ ብሽም የሱስ ይወቓዕ። ደምን ስጋን ኩሉ ጸጥ ይበል። እግዚኣብሔር ቃልካ እስኻ መሃረና። መምህርን ጎይታን ኢኻ። ብሽም የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። እስከ ነቲ ምሳኹም ዘሎ ሎማዓንቲ እታ እግዚኣብሔር ዝገበራ መዓልቲ እያ፣ ተሓጎስ ባህ ይበልካ በልዎ። ናይ ሓጎስ መዓልቲ እዩ በልዎ፣ ናይ ሓርነት መዓልቲ፣ ናይ ምፍታሕ መዓልቲ፣ ናይ ፈውሲ መዓልቲ እዩ በልዎ። እስከ ሃሌሉያ። ሎማዓንቲ እግዚኣብሔር ካብቲ ዘለኻዮ ከውጻካ እዩ፣ ካብ ቃሉ ዝተላዓለ ሓድሽ ነገር ክገብር እዩ በልዎ። ኢየሱስ ክርስቶስ ጎይታ እዩ። ካብቲ ኣቲኻ ዘለኻ ጉድጓድ እግዚኣብሔር ቃል ልኢኹ እታ ክገብረካ እዩ፣ ከውጻካ እዩ። እግዚኣብሔር ክልእኽ ከሎ ቃሉ እዩ ዝልእኽ። ካብ ጭቃ እንታይ ገብረካ? የውጻካ። ስለዚ ሎሚ እግዚኣብሔር ናብ ህዝቡ ቃሉ ክልእኽ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። መጽሓፍ ቅዱስ ክዛረብ ከሎ እንታይ ይብል ኣሎ? ጻድቕ ብእምነት እዩ እንታይ ዝኸውን ኢሉ? ዝነብር። ጻድቕ ብምንታይ እዩ ዝነብር? ብስምዒት ኣይኮነን፣ ብምርኣይ ኣይኮነን፣ ብምድህሳስ ብምሽታት ኣይኮነን። ኣብ ዓለም እንታይ እንድሕር ኢልኩም ብሓሙሽተ ህዋሳት እዩ ሰብ ዝኸይድ። ክርኢ፣ ክድህስስ፣ ክጥዕም፣ ዝኾነ ነገር ክኣምኖ እንድሕር ኮይኑ እንታይ ዝብል? ኣርእየኒ እዩ ዝብል። መጽሓፍ ቅዱስ ግን ክዛረብ ከሎ እንታይ እዩ ዝብል? ኩሉ ሻዕ እሞ እንተላሃና ብእምነት እምበር ብምርኣይ እንታይ ንኸውን ኢና? ኣይንመላለስን ኢና። ኣማኒ ዝመላለሶ ብእምነት እዩ። ኢየሱስ ክርስቶስ ጎይታ እዩ። ናይ ጻድቕ መንበሪ እምነት እዩ። ጻድቕ ብምንታይ እዩ ዝነብር? ብስምዒት ኣይነብርን እዩ። ብዝሪኦ ኣይነብርን እዩ። ብዝድህሰስ ዝጭበጥ ኣይነብርን እዩ። ጻድቕ ግና ኢሉ ብእምነት ብህይወት ይነብር። ናይ ጻድቕ መንበሪ እምነት እዩ። እግዚኣብሔር ነቶም ዓበይቲ ዝመስከረሎም ብእምነት እዩ። ሎሚ እግዚኣብሔር ንጻድቕ ብእምነት ክነብር ይደልዮ ኣሎ። ጻድቕ ተኾይንካ ብእምነት ንበር። ኢየሱስ ጎይታ እዩ። ብትርኢ ኣይኮንካን፣ ብትሰምዖ ኣይኮንካን። እምነትን ምርኣይን ምፍልላይ ኣለዎ። እምነትን ምርኣይን ናይ ሰማይን ናይ ምድርን ፍልልይ ኣለዎ። ብምርኣይ ዝመላለሱ ሰባት ንእግዚኣብሔር ኣየሐጉስዎን እዮም። ብምርኣይ ዝመላለሱ ሰባት ንእግዚኣብሔር እንታይ ይገብርዎን እዮም? ኣየሐጉስዎን እዮም። ብእምነት ዝመላለስ ሰብ ግን ንእግዚኣብሔር የሐጉሶ። እግዚኣብሔር ደስ ይብሎ፣ ብኡ ባህ ይብሎ። ኣብ ምንታይ ዓይነት ኩነታት ሃሉ ብዘየገድስ ሎሚ ጻድቕ ብእምነት እዩ ዝነብር። ጸልማት ክኸበካ ክእል እዩ። ዘለኻዮ ኩነታት ሕማቕ ክኸውን ይኽእል እዩ። እግዚኣብሔር ግን ኣብ ጸልማት እንታይ ኢሉ? ብርሃን ይኹን። እቲ ካብ ጸልማት እንታይ ይኹን ዝበለ? ብርሃን ይብራህ ዝበለ ኣምላኽ። ስለዚ መጽሓፍ ቅዱስ ኣብ ሰለስተ ቦታ ሓድሽ ኪዳን ጻድቕ ብእምነት ብህይወት እዩ ዝነብር ኢሉ። ንድሕሪት ተተመልሰ ነብሰይ ብኡ እንታይ ትኸውን እያ ኢሉ? ባህ ይብሎን ኢሉ። ጻድቕ ብምርኣይ ክመላለስ ከሎ ንድሕሪት እዩ ዝመላለስ። ንድሕሪት እዩ ዝጥምት። ንምንታይ? እንድሕር ሰብ ብምርኣይ ዝመላለስ ኮይኑ እንታይ እዩ ዝገብር መሲልኩም? ተስፉ ይቆርጽ፣ እግዚኣብሔር ምሳይ የለን ይብል፣ ይደክም፣ ይሕለል። ዝረአ ኩሉ ሻዕ ይሕልለካ እዩ። እምነት ግን የበርትዓካ። እምነት ሓይሊ ይበካ። እግዚኣብሔር ነብርሃም ክጽውዖ ከሎ እንታይ ኢልዎ? ካብ ኣዝማድካ፣ ካብ ዓሌትካ፣ ካብ እንዳቦኻ ኣነ ናብ ዘርእየካ ቦታ እንታይ ግበር ኢልዎ? ውጻእ። ኣብርሃም ብእምነት እዩ ወጺኡ። ደሓር ግን ክኸይድ ከሎ ኣብርሃም ብምርኣይ ክመላለስ ጀሚሩ። ንዓቢ ህዝቢ ክገብረካ እየ፣ ክባርኸካ እየ፣ ከብዝሓካ ኢልዎ ከሎሲ ዝሪኦ ዘሎ ግን ወላ ሓደ። 25 ዓመት ምስ ገበረ ኣልኣዛር ዝበሃል ኩሉ ሻዕ ዝቕርበሉ ኣገልጋሊ እዩ ነይሩ። ኣንታ እግዚኣብሔር መን እዩ ክወርሰኒ ክብል ጀሚሩ። ዝሪኦ ዘሎ ኣልኣዛር እዩ። ዝሪኦ ዘሎ ካልእ እዩ። ኢየሱስ ክርስቶስ ጎይታ እዩ። እቲ ትሪኦ ኣይወርሰካን እዩ። ነቲ ምሳኻ ዘሎ እቲ ትሪኦ ኣይወርሰካን እዩ። እቲ እግዚኣብሔር ዝበለካ ግን ክወርሰልካ እመን በሎ እስከ። እመን፣ ሃሌሉያ። እቲ እግዚኣብሔር ዝበለካ፣ እቲ እግዚኣብሔር ዝበለካ ክወርሰኪ እዩ። ከቢብካ ዘሎ ኣይኮነን። ትሪኦ ዘሎ ኣይኮነን። ትድህስሶ ዘሎ ኣይኮነን። እሱ ዝበሎ እዩ ዝኸውን። እመን ጥራይ፣ ሃሌሉያ። እሱ ዝበሎ እዩ ዝኸውን። ሃሌሉያ። እግዚኣብሔር ዝበሎ። ኣብ ሕማም ዲኻ ዘለኻ? ኣብ ስቓይ ዲኻ ዘለኻ? ሰይጣን ኩሉ ሻዕ እንታይ እዩ ዝብል? እስከ ረእዮ ህይወትካ፣ እስከ ረእዮ ናብራኻ፣ እስከ ረእዮ፣ እስከ ረእዮ ጥራይ ድብለካ። እስከ ረእዮ ሓዳርካ፣ እስከ ረእዮ ከምዚ። ጻድቕ ብእምነት እዩ ዝነብር። እግዚኣብሔር ንሓዳር ዝበሎ ነገር ኣሎ። እግዚኣብሔር ንጥዕናኻ ዝበሎ ነገር ኣሎ። እግዚኣብሔር ንበረኸትካ ዝበሎ ነገር ኣሎ። ተፈዊስካ እዩ ዝብል። ዘለኻዮ ብዘየገድስ እቲ ቃል እዩ ሓቂ። እቲ ቃል ሓቂ እንታይ እዩ ዝብል? ብሓቂ ንሱ ንሕማምና ጸሮ፣ ንስቓይና ኣብ ነፍሱ ጸዓኖ፣ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ብስምብራት ቁስሉ ሓዊና እዩ ዝብል። እዚ ቃል እዚ ሓቂ እዩ። ሓሚምካ ክትከውን ትኽእል፣ ኣብ ጸልማት ክትህሉ ትኽእል፣ ግን እግዚኣብሔር እዩ ሓቂ። እመን ጥራይ። እንድሕር ዝኣምኑ ሰባት እግዚኣብሔር ካብ ሰማይ ዘንቀሳቕስ። ኢየሱስ ክርስቶስ ጎይታ እዩ። ኣብ ሰማይ እግዚኣብሔር ዘንቀሳቕሶ፣ ዘሐጉሶ እንታይ እንድሕር ኢልኩም፣ ብዝኣምኑ ሰባት። ረእይዎ፣ ሓለቓ ሚእቲ፣ ኣነ ከምኡ ገይሩ ዘሐጉሰኒ ሰብ የለን። ሓለቓ ሚእቲ ረእይዎ። ብዛዕባ ኢየሱስ ወረ ምስ ሰምዐስ ይብል። ጓሉ እኮ መጸጉዒ ሒዝዋ፣ ኣብ ዊልቸር ኮይና እያ ትሳቐ ዘላ። ኩነታት ከይረኣየ ግን ናብ መን መጺኡ ይብለና? ናብ ኢየሱስ መጺኡ። ኢየሱስ እንታይ ኢልዎ? መጺኤ ንጓልካ እንታይ ክገብረልካ ኢልዎ? ከሕውየልካ እየ። እምነት ካብ ምስማዕ ኣሕዋተይ። ሎሚ ቃል እምነት ክንሰምዕ ከለና እምነት ተመሊእካ ኢኻ ትወጽእ። ምስ ገለገለ ሰባት ኮ ዋላ ን5 ደቂቕ ክትዕልል ኣይትኽእልን ኢኻ። ኣታ ወዲ ኢቦላ ዝበሃል ሕማም መጺኡ ኣሎ። ኣታ ወዲ ከምዚ ገለ መጺኡ ኣሎ። ኣታ ከምዚ ገለ መጺኡ ኣሎ። ዋ፣ እታ ብራዘር እቲ ቃል እንታይ እዩ ዝብል? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ኣምላኽ እንታይ ይኸውን? ይነብር። ዳዊት እንታይ ኢሉ? እግዚኣብሔር ጸግዐይ እዩ። እግዚኣብሔር ዕርደይ እዩ። እግዚኣብሔር ዝውከሎ እንታይ እዩ? ኣምላኸይ እዩ። ካብቲ ብመዓልቲ ዝውርወር ፍላጻ ኢሉ፣ ካብቲ ብለይቲ ዘሰንብድ እንታይ ትኸውን ኢኻ? ኣይትፈርሕን ኢኻ። ኣብ ቅድሜኻ 1000 ክወድቁ እዮም፣ ኣብ የማንካ ኣልፊ ክወድቁ እዮም። ኣባኻ ግን እንታይ ይገብርን እዩ? ዝተባህለልካ ነገር ኣሎ፣ ተሓወይ። ዝተባህለልክ ነገር ኣሎ። እመንዮ ጥራይ። እመኖ ጥራይ። ኣብ መጽሓፍ ቅዱስ ኮ ልዕሊ 7 8 ሽሕ ቃል ተስፋ ተባሂልና ከሎ እኮ ገሌና ንበኪ ኢና ንውዕል። ክንበኪ። ሰይጣን የብክየካ። ረእዮ እስከ ዘለኻዮ ረእዮ። ህይወትካ ረእዮ። ናብራኻ ረእዮ። ሎሚ ግና እግዚኣብሔር ዝበሎ እዩ ዝኸውን። ቃሉ ዝበሎ እዩ ዝኸውን። ኩነታት ዝብሎ ኣይኮነን። ሰይጣን ኣብ ልዕሌኻ ሞት ኣውጁ ክኸውን ይኽእል እዩ። ክፉእ ነገር ኣውጁ ክኸውን ይኽእል እዩ። ሎሚ ተዛረቦ፣ እግዚኣብሔር ጸጋይ ይበል። እግዚኣብሔር ብርሃነ ይበል። እዚ ሓለቓ ሚእቲ ዝሪኦ ዘሎ ናይ ጓሉ ስቓይ ኣይረኣየን። ዘቆንዝዋ ዘሎ ዊልቸር ዘላቶ ኣይረኣየን። ናብ መምህር ምስ ከደ፣ መምህር ሓደ ነገር ኢልዎ፣ ጓልካ መጺኤ እንታይ ክገብረልካ እየ? ከሕውየልካ እየ ኢልዎ። ጎይታ ኢልዎ። ናብ ቤተይ ክትመጽእ እንታይ ኣይኮንኩን ኢልዎ? ብቑዕ ኣይኮንኩን። እዚ ሰብ እዚ እኮ ናይ ያኢሮስ ክንሪኦ ኢና። መራሒ ቤት ጸሎት ኣይኮነን። መጽሓፍ ቅዱስ ዝምህር ሰብ ኣይኮነን። ወታደር እዩ። ናብ ቤተይ ክትመጽእ ግን ኣየድልየካን ኢልዎ። ኣነ ኸ ሓለቓ ሚእቲ እየ፣ ነቲ ሓደ ኺድ ተኢሎ ይኸይድ ኢሉ። ነቲ ሓደ ንዓ ተኢሎ ይመጽእ፣ ነቲ ሓደ ኮፍ በል ተኢሎ ኮፍ ይብል፣ ነቲ ሓደ ኺድ ተኢሎ እንታይ ይገብር ኢሉ ይኸይድ። ኣብ ልዕለይ ከኣ እንታይ ኣለኒ ኢሉ? ስልጣን ኣሎ፣ ናይ ሮም ስልጣን ኣሎ ኢሉ። ኪድ ተኢልኒ ይኸይድ፣ ንዓ ተኢልኒ ከኣ እንታይ ይገብር? ይመጽእ። ንስኻ ከኣ ናይ ሰማይ ጎይታ ኢኻ ኢልዎ። ኣብ ዘለኻዮ ኮንካ ግን ቃል ተዛረብ ንጓለይ ኢልዎ። ኣብ ዘለኻዮ ኮንካ እንታይ ሓንቲ ቃል ተዛረብ። ኣቶም ኣሕዋተይ፣ እሱ ሓንቲ ቃል ተዛረብ ኢሉ፣ ንዓኹም ግን ቃል መጺልኩም እዩ። ብክርስቶስ ቃል መጺልካ እዩ። ነቲ ዝመጻልካ ቃል ግን ሎሚ እመኖ። እግዚኣብሔር ተዛሪብልካ እዩ። ብክርስቶስ ገይሩ ተዛሪብልካ እዩ። ሰላም ተዛሪብልካ እዩ። ሓጎስ ተዛሪብልካ እዩ። ፈውሲ ተዛሪብልካ እዩ። ምቅናዕ ተዛሪብልካ እዩ። ነቲ ብክርስቶስ ዝኾነ፣ ብወዱ ዝኾነ ግን ሎሚ እመኖ። እግዚኣብሔር ክገብሮ እዩ። እቲ ኣብ መንፈሳዊ ነገር ዝወድኦ እንታይ የድሊ ግን? እምነት የድሊ። ብዘይ እምነት ንእግዚኣብሔር ዘሐጉሶ የለን። ኩሉ ሻዕ ብእምነት እምበር ብምርኣይ እንታይ ንኸውን ኢና? ኣይንመላለስን ኢና። ስለዚ እዚ ሓለቓ ሚእቲ ጎይታ ኣደኒቕዎ፣ ተገሪሙ። ጎይታ ተገሪሙ ክብል ከሎ ረእይዎ እሞ፣ ሕጂ ሓደ ሓደ ግዜ ዋላ ኣነ ዝመስለኒ እንድሕር ሰብኽ ነይሩ ኮይኑ፣ እቲ ስብከት ጠጠው ኣቢሉ፣ እንታይ ዓይነት እምነት እዩ? ናይ ሰብኣይ እዚ እምነትስ እንታይ ዓይነት እምነት እዩ? ተገሪሙ። ወታደር እኮ እዩ። እምነቱ ገሪምዎ፣ እምነቱ ደኒቕዎ። ከምዚ ዝበለ ሲ ኢሉ፣ ኣብ ሙሉእ እስራኤል ሰቢኸ፣ ኣብ ሙሉእ እስራኤል ዜረ፣ ከምዚ ዝበለት ዓባይ እምነት ግን እንታይ ገበርኩን ኢሉ ኣይረኸብኩን። ሎሚ ዓባይ እምነት ክህልወና እግዚኣብሔር ይደሊ ኣሎ። ንእሽተይ እምነት ዘይኮነስ ዓባይ እምነት። ኣንቶም ኣሕዋተይ፣ መጽሓፍ ቅዱስ እኮ እንታይ ድብል? ማርቆስ 11:23፣ ዝኾነ ይኹን ኢሉ ነቲ ዝበሎ ከም ዝኸውን ዝኣምን እምበር ብልቡ እንታይ ዘይከውን? ዘይወላወል። ነዚ ኸረን እንታይ ኢልዎ? ተሲኻ ናብ ባሕሪ ጣሓል ተኢልዎ ክኾነሉ እዩ። ሎሚ ኸረን ዝኾነካ ነገር ኣይትብከይ፣ ተዛረብ። ንዝሩባቤል እኮ ቃል ይመጽእሉ፣ ኣታ ዝሩባቤል ኢልዎ፣ ተዛረቦ። ሎሚ ኣማኒ ኣይትብከ፣ ኣይትብከይ፣ ተዛረብዮ። እንታይ ኣብ ቅድሜኻ ተገቲሩ ዘሎ? እንታይ ኣብ ቅድሜኻ ተገቲሩ ዘሎ? ቃል ተዛረብ። ንቃሉ ዘይሰምዖ ነገር የለን። ኣሚንካ እንድሕር ተዛሪብካዮ ይኸውን እዩ። ኣሚንክ እንድሕር ተዛሪብካዮ ይኸውን እዩ። ናተይ ዕድልሲ፣ ናተይ ዕድልሲ ኣይትበል። እምነት እዩ ለውጢ ዘምጽእ። ዕድልካ ኣይኮነን፣ ዕድልካ እግዚኣብሔር እዩ። ዕድልክ እግዚኣብሔር እዩ። ዕድልካ ጽቡቕ እዩ። ሎሚ ግን ቃል ተዛረብ። ኣብ ህይወት እንታይ ኣሎ? ጸልማት ኣሎ፣ ሕማም ኣሎ፣ ጭንቀት ኣሎ፣ ፍርሃት ኣሎ፣ ሞት ኣሎ። ከንጸላልወካ ይኽእል እዩ፣ ግን ቃል ተዛረብ። እቲ ብቅድሜኻ ተገቲሩ ዘሎ ኸረን ተዛረቦ። ኣታ ዓቢ ኸረን መን ኢኻ በሎ። ኣብ ቅድመይ እንታይ ክትከውን ኢኻ? ጎልጎል። ኢየሱስ ክርስቶስ ጎይታ እዩ። ግን ካብ ልብኻ ኣሚንካ ትብሎ ነገር እዩ። ሎሚ እኮ ጸሎትና ለውጢ ዘየምጽእ፣ ነገርና ለውጢ ዘየምጽእ ኣሚንና ኣይኮንና ንጽሊ። ኣሚንና ኣይኮንና እንታይ ንገብር? ንዛረብ። እምነት እንድሕር ኣሎ ግን ኣሕዋተይ ጸሎት ለውጢ የምጽእ። ነገራት ለውጢ የምጽእ። ስለዚ እዚ ሓለቓ ሚእቲ እዚ ጎይታ በዚ ሰብ እዚ ተደኒቑ፣ ያኢሮስ ካረይዎ። መራሒ ቤት ጸሎት እዩ። ብዛዕባ ኣምላኽ ኣብርሃም፣ ኣምላኽ ይስሐቅ ክምህር ክሰብኽ ዝውዕል እዩ። ጓሉ ምስ ሓመመት ግን ንመምህር ብኢዱ ሒዝዎ ይኸይዱ። ንዓ ጓለይ ኢድካ ኣንቢርካ ተደይ ጸሊኻላ እንታይ ትኸውን እያ ኢሉ ኣይትሓውን እያ ኢሉ። ሎሚ እምነት ብምርኣይ ኣይንኺድ፣ ብዝስምዓና ኣይንኺድ። ገለገለ እኮ ወረ ግን ድሕር ጽቡቕ ደይተሰምዓካ ቸርች ምምጻእ ትጎርፎ፣ ድሕር ገለገለ ደይተሰምዓካ ብስምዒት ኣይኮነን። ክርስትና ብእምነት እዩ። ስለ ተሰምዓካ ኣይኮነን። ገለገለ ኣምላኽ ከይስምዓካ ክእል ኣብዚ መጺኻ። ጻድቕ ብእምነት እዩ ዝነብር በል። ስምዓኒ ሓቂ ኣይኮነን በል። ስምዓካ ሓቂ ኣይኮነን። ስምዒት ሓቂ ኣይኮነን። ዝረአ ሓቂ ኣይኮነን። ዝረአ ንብዙሓት እንታይ ገይርዎም ይመሲልኩም? መንገደኛ ገይርዎም እዩ። እምነት ግና ንብዙሓት ናብ ቅብኣት እትይዎም እዩ። እምነት ግና ንብዙሓት ናብ ፈውሲ እትይዎም እዩ። እምነት ግና ንብዙሓት ናብ ብርሃን እትይዎም እዩ። እምነት ንብዙሓት ናብ ለውጢ እትይዎም እዩ። ህይወቶም ተለዊጡ እግዚኣብሔር ስጋዕ ዝምስክረሎም ነቶም ዓበይቲ ብምንታይ እዮም ተመስኪሩሎም ኢሉ ብእምነቶም እዩ። በዓል ዳንኤል ረእይዎም ኣፍ ኣናብስ ብእምነት ዓጽዮም። በዓል ሲድራቅ ሚሳቅ ዓብደኔጎ ኩነታት ኩሉ ሻዕ ከስግደካ እዩ ድመጽእ። ሰይጣን ዝመጽእ ናባኻ ወይ ክተስግዶ ኢኻ ወይ ከዓ እታ ክገብረካ እዩ ከስግደካ እዩ። ንሕና ግን ብክርስቶስ ክነስግዶ ኢና። ሃሌሉያ። ኢየሱስ ክርስቶስ ጎይታ እዩ። ነቲ ዝመጻካ ኩነታት ክተስግዶ ትኽእል ብእምነት እዩ። በዓል ሲድራቅ ሚሳቅ ዓብደኔጎ ረእይዎም። ንጉስ ነበከዶናጾር ምስ ተኣወጀ ብጀካ ንንጉስ ንኻልእ ከይስገድ ምስ ተባህለ እዞም ሰባት እዚኦም ኣይሁዳውያን ስለ ዝነበሩ ንእግዚኣብሔር ኣምላካ ስገድ ዝብል ጽሑፍ ስለ ዝፈልጡ ኣይንሰግድን ኢና ኢሎም። ነበኮዶናጾር ስጋዕ እንታይ ዝኸውን ዝናደድ ኦክያልኡ እንታይ ስጋዕ ወፂኡ ክስታይ ዝኸውን ሸውዓተ ኢድ ኣንድድዎ ኢሉ። እዞም ሰባት እዚኦም ግን ብምርኣይ ተትመላለሱ ሸውዓተ ክቃጸል ከሎ እቲ ሓዊ ምፈርሁ ገሊኦም። እስከ ረእይዋ እታ ህይወትኩም እሞ እንታይ ምገበርኩም? ክትመውት ኢኻ፣ ኣብዛ ሓዊ እዚኣ ክትኣቱ ኢኻ፣ እስከ ተትብልኹም እንታይ ምገበርና? ኣብ ሓደ ዓዲ ሓደ ግዜ ተኣኪቦም ከለዉ ኮሚኒስት ስለ ዝነበረ ኣመንቲ ዘበልኩም በዝተፈለዩ ኢሎሞም። ኣመንቲ ዘይኮንኩም ከዓ በዚኣ ናብ ዝተፈለዩ ኢሎሞም። ዳርጋ ዝበዝሑ ዝነበሩ ጽልዩ ዝዘሉ ዝነበሩ ናብቲ ገሊኦም ኣደይ ኣሊቓትኒ፣ ገለ ምስ ዓርከይ መፅየ፣ ገለ መለ። እምነት የሕዋተይ ትፍተን እያ። ኩሉ ሰብ እምነት ኣለኒ ክብል ይኽእል እዩ። እምነት ግን መከራ ምስ መፀ እዩ ዝፍተን። እምነት ግና ጸበባ ምስ መጸ እዩ ዝፍተን። እምነት ግና ኩነታት ናይ ሞት ነገር ክመጽእ ከሎ እዩ ዝፍተን። እምነትካ ሽዑ እያ ትፍለጥ። ናይ ብሓቂ ትኣምኖ ዲኻ ኣይትኣምኖን ኢኻ? ንቓሉ ዲኻ ትኣምን ኩነታት? ንቓሉ ዲኻ ትኣምን ንሰይጣን? ንቓሉ ዲኻ ትኣምን ወይ ዝስምዓካ? ንቓሉ ዲኻ ትኣምን ወይ ነቲ ኣብ ከባቢኻ ዘሎ? የሕዋተይ፣ ጻድቕ ብእምነት እዩ ዝነብር። ጻድቕ ብእምነት ብህይወት እዩ ዝነብር። ሎሚ እግዚኣብሔር እምነትና ከዕብዮ ደልዩ ኣሎ። ብእምነት ከዕብየና ደልዩ ኣሎ። ኢየሱስ ክርስቶስ ጎይታ እዩ። እታ ሰበይቲ እኮ፣ እታ ኤልሳ ሓደ ግዜ ጽቡቕ ምስ ገበረትሉ፣ ኣብ ቤታ ምስ ነበረ፣ እንታይ ኣለኪ? ናይ መንግስቲ ጉዳይ ኣለኪ ድዩ? ገለ መለ ምስ በላ፣ ኣብ ማእኸል ህዝበየ፣ ወላ ሓንቲ ጸገም የብለይን ምስ በለቶ፣ ኣግሓዚ እንታይ ኢልዎ? ጎይታይ፣ ነዛ ሰብ እዚኣ ውሉድ የብላን ኢሉ። ምጸለየላ ንዓመታ ከምዛ እዋን እዚኣ ወዲ ክትወልዲ ኢኺ ምስ በላ፣ ምስ ኣመነት፣ ምስ ወለደት፣ ሓደ ግዜ እቲ ቆልዓ ሞይቱ። ሕሰብዎ፣ ሰበይቲ እያ። ሎሚ ዝወለድና ኸኣ ንፈልጦ ማለት እዩ። ወድኻ ሞይቱ ተትብሉኻስ እንታይ ምበልካ? ወድኺ ሞይቱ ተትብሉኽስ እንታይ ምበልካ? ገሌና ኦይ ምበልና። እዛ ሰብ እዚኣ ግን ማዕረ ክንደይ እምነት ኣለዋ። ንሰብኣያ እንታይ ኢላቶ? ሓደ እንታይ ግዙእ ስደድ እሞ ኣድጊ ሒዙ ይምጻእ፣ ሰንበት ኣይኮነን፣ ሎማዓንቲ ከምዚ ይኮነን ተበላዎ፣ ኩሉ ደሓን እዩ፣ ጥራይ ስደደለይ ኢላቶ። ነቲ ቆልዓ እንታይ ጌራቶ ብለና? ኣብ ገዛ ዓጽያቶ፣ ናብቲ ናይ ኣምላኽ ሰብ ከይዳ። ኣብ መንገዲ ዝረኸባ ኩሉ፣ ዓዲ ደሓን ድዩ ይብላ፣ ኩሉ ደሓን እዩ። ኩነታት ደሓን ድዩ? ኩሉ ደሓን እዩ። ኩነታት ደሓን ድዩ? ኩሉ ደሓን እዩ። ሎሚ እኮ ኩነታትና እንድሕር ጽልምትምት ኢሉ፣ ከመይ ኢኻ ተልካ፣ ዋእ፣ ዘለኽዎ ሃለዋት ኣይኮነን። እዚ ቃል እምነት ኣይኮነን። ዘለኽዎ ናተይ ዕድል፣ ዘለኽዎ ከምዚ ሃለዋት መዓስ ኮይኑ። ኢየሱስ ክርስቶስ ጎይታ እዩ። ሎሚ ቋንቋና ክንቅይር ኢና። ቋንቋ እምነት ክንዛረብ ኢና። እምነት ኩሉ ሻዕ እንታይ እያ ትብል? እቲ ብክርስቶስ ኩሉ ሻዕ ናብ ዓወት ዝመርሓና እያ ትብል። ኩሉ ሰላም እያ ትብል። ኩሉ ደሓን እዩ። ኣብ ዝኾነ ኩነታት ዓይነት ሃሉ ኩሉ ጽቡቕ እያ ትብል። ሰላም ዘየሎ ከሎ ኩሉ ሰላም እዩ። ሽዑ እንታይ ይመጽእ? ሰላም ይመጽእ። እግዚኣብሔር እኮ ጸልማት ምስ ኮነ፣ ሰይጣን ምስ ወጸ፣ ምስ ወደቐ፣ እቶም ሲሶ፣ እታ ምድሪ ምስ ተበላሸወ፣ ጸልማት ምስ ኮነ፣ እግዚኣብሔር ነቲ ጸልማት ስቕ ኢሉ ይረኣዮን፣ ብርሃን ይኹን ኢሉ። ብርሃን ከኣ ኮነ ይብለና። ሎሚ ተዛረብ። እግዚኣብሔር ድዛረቡ ሰባት እዩ ደልዩ ዘሎ። ስቕ ዝብል ደይኮነስ ድዛረብ። እምነት ትዛረብ እያ። ሓደ እምነት መንፈስ ካብ ዘለወና፣ ስለዚ ኸኣ እንታይ ንገብር ኢሉ? ንኣምን፣ ንዛረብ። ሓሚምካ ተለኻ እግዚኣብሔር ፈዋሲ እየ ይበል። በል፣ በል እዩ ድብል መጽሓፍ ቅዱስ። በሉ ተኢሉ ክንብል ኣለና። ንጎ ተሲእኻ ኣውጅ። ኣብ ጸግዒ እቲ ልዑል እየ ዝሓድር ኢልካ ተዛረብ። ኣብ ጽላል እቲ ኩሉ ዝኽእል ኣምላኽ እየ ዝነብር ኢልካ ተዛረብ። ንዓኻ ዝረኽበካ የለን። ንምንታይ? ንልዑል መጸግዒኻ ጌርካ ኢኻ። ንዳዊት ክዛረቦ ከሎ እኮ ንልዑል መጸግዒኻ ስለ ዝገበርካ ኢሉ፣ እከይ ዘበለ ኣይቀርበካን ኢሉ። ስቓይ እውን ኣብ ድንኳንካ ኣይቀርብን እዩ። ሞት ክስማዓካ ከሎ እንታይ በል? ኣይመውትን እየ፣ ብህይወት ክነብር እየ በል። እንድዒ ወደይ ድምፂ ሞት ሰምዕ ኣለኹ፣ ሎሚ ዓመት ኣይሓግያን እየ ትብል ተለኻ፣ ኣይትሓግያን ኢኻ። ክትመውት ኢኻ። ኢየሱስ ጎይታ እዩ። ኣይመውትን እየ በል። ያኢሮስ እኮ ጓሉ ሞይታ ንመምህር ሒዝዎ ኣብ መንገዲ እንዳኸደ ከሎ ሓደ ታሪኽ እዩ ኮይኑ። መርዳእቲ መጺኦም ጓልካ እንታይ ኮይና ኢሎሞ? ሞይታ እያ፣ ንመምህር እንታይ ትግበሮ? ረእይዎ። ከመይ መኺኹሎ ማለት እዩ። እግሩ ኩሉ ምኻድ ኣብይዎ። ጎይታ ግን እመን ጥራይ ኣይትፍራሕ ኢሉ። እመን ጥራይ ኣይትፍራሕ። ጓልካ ክትሓዊ እያ። ክትስእ እያ። ጎይታ ናይ እምነት ኣምላኽ እዩ ነይሩ። ነቶም ዝበኽዩ ዘለዉ ደቂሳ እያ ዘላ እዩ ዝብል ነይሩ። ኣይሞተትን። ነገርካ ኣይሞተን። ሎሚ ክትስእ እዩ። ኣርባዕተ ነጥብ ዝገበርካሉ ኦሮማይ ኣኺልዎ ዝበልካዮ ነገር ሎሚ እግዚኣብሔር ከተስኦ እዩ። ኢየሱስ ህያው እዩ። ክትስእ እዩ። ኣልኣዛር ክትስእ እዩ። ንያዕቆብ እኮ ዮሴፍ ሞይቱ ኢሎም ኤቪደንስ እዮም ኣምፂኦምሉ። እንታይ ገይሮም ብለና? በጊዕ ቀቲሎም፣ ደም ኣሊኾም ናይ ዮሴፍ ክዳን እስከ ላልዮ ወድኻ ተኾይኑ ምስ በልዎ ዮሴፍ እንታይ ገበረ ብለና? እንታይ ኢሉ? በቃ ወደይ ርጉም ኣራዊት እንታይ ገይርዎ ኢሉ? ዮሴፍ ግን ኣይሞተን። ተስፋኻ ኣይሞተን። እግዚኣብሔር ተዛረበልካ ነገር ኣይመውትን እዩ። እመኖ ጥራይ። ኣቱም ኣሕዋተይ እመኑ። እመን እስከ ኣሜን በሉ እስከ። ማርያም እንድሕር ርኢኹማ እኮ ዘካርያስን እቲ ፍልልዮም ናይ ሓደ ነገር እዩ። ዘካርያስ ንብዙሕ ግዜ ንኣምላኽ ዘገልግል ዝነበረ፣ ንኣምላኽ ዝዓጥን ዝነበረ ሰብ እዩ። ዕለቶም ዝሓለፈ ዓበይቲ ከም ዝነበሩ እዩ መጽሓፍ ቅዱስ ዝዛረብ። ሓደ መዓልቲ ግን እግዚኣብሔር ንዘካርያስ ክበጽሖ መጺኡ። ዘካርያስ ኢልዎ፣ ጸሎትካ ተሰሚዑ እዩ፣ ኩሉ ነገርካ ክስታ ኮይኑ እዩ፣ ወዲ እንታይ ክትገብር ኢኻ ኢልዎ፣ ክትወልድ ኢኻ። እቲ ትወልዶ ውሉድ ከዓ ፍሉይ እዩ። ብናይ ዮሃንስ መጥምቕ፣ ብናይ ኤልያስ መንፈስ እንታይ ዝኸውን? ዝኸይድ። ልቢ ኣቦታት ናብ ውሉድ፣ ልቢ ውሉድ ከዓ ናብ ምንታይ ዝመልስ? ርእይዎ። ንእስራኤል ከዓ ዓቢ ተላ ኮነላ እዩ ምስ በሎ ሲ፣ ዕለታትና ዝሓለፈ እዩ ከመይ ኢሉ ምስ በሎ፣ ነቲ ብግዜኡ እተነግረ ቃል ስለ ዘይኣመንካዮ እንታይ ክትከውን ኢኻ ኢልዎ? ዓባስ። እግዚኣብሔር ዓቢስዎ ከይባላሹ። ምሻሎ ነቲ ቆልዓ ከዓ ከይባላሹ ሕማቕ ተዛሪቡ ክስታ ከይገብሮ ዓቢስዎ እግዚኣብሔር ስጋዕ እቲ ዝውለድ። ማርያም ከዓ ርእይዋ ምስ በለ ሓደ ነገር ኢላ፣ ባርያኻ ከም ቃልካ እንታይ ገብር ኢላ? ይኹነለይ ኢላ። ነቲ ብግዜኡ ዝተዘርበ ቃል ስለ ዝኣመነት ኮይኑ እምበር ድንግል እያ እኮ። ሎሚ ከዓ እግዚኣብሔር ዘይከውን ነገር ክዛረበካ ከሎ እመኖ። ሎሚ እግዚኣብሔር ብቓሉ ተዛረበካ ነገር እመኖ። ቃል ተስፋታት ኣብ ልዕሌኻ ተዛረቦ እግዚኣብሔር ብዙሕ እዩ። ላዕሊ እምበር ታሕቲ ይገብረካን እየ፣ ርእሲ እምበር ጭራ ይገብረካን እየ እንድሕር ኢልካ፣ ኩነታትካ ከንቆልቁል፣ ኢኮኖሚ ናትካ ከንቆልቁል ከሎ፣ ኦሮማይ ናተይ ደኣ፣ ኦሮማይ ኢኮኖመይ ትብል ተኾይንካ፣ ቃሉ ይተኣምኖን ኢኻ። ኣብ እግዚኣብሔር ዝኣመነ ግን ኣይሓፍርን እዩ። ጻድቕ ብእምነት እዩ ዝነብር ኣሕዋተይ። ኣብ ልዕሌኺ ተዘርበ ኣሎ፣ ኣብ ልዕሌኻ ተዘርበ ኣሎ። 8000 ቃል ተስፋ። እዚ ሒዝና ለመንቲ ክንከውን፣ በኸይቲ ክንከውን እግዚኣብሔር ኣይደልን እዩ። ሎሚ ግን እግዚኣብሔር ነቶም ዝኣምኑ ሰባት እዩ ለውጢ ዘምጽእ። ለውጢ። ተጠኒስካ ወደይ ክውለድ እዩ ብሰላም፣ ከምዚ ደኣ ከይከውን፣ ዶክተር ደኣ ከምዚ ከይብል፣ ኣብ ዓለም ኩሉ ሻዕ ከምኡ እዩ ዝብል። ተፈዊሰ ተልካ ንዓለማዊ ወይ ኣብ ዓለም ዘሎ ሰርቲፊኬት ኣለካ ድዩ? ዶክተር ኤቪደንስ ኣለዎ ድዩ? ኢየሱስ ክርስቶስ ጎይታ እዩ። ንሕና ግን ተቓልና ኤቪደንስ ናና። ተቓልናና ኤቪደንስ እዩ። እሱ ተይልና ንኣምኖ። እሱ እዩ እሙን። ሰይጣን ዝብሎ ኣይኮነን፣ ኩነታት ዝብሎ ኣይኮነን፣ ስምዓና ዝብሎ ኣይኮነን፣ ኩነታትና ዝብሎ ኣይኮነን፣ ቃሉ ዝብሎ እዩ። ሎሚ ቃሉ ንእመኖ ኣሕዋተይ፣ ለውጢ ክመጽእ፣ እግዚኣብሔር ለውጢ ከምጽእ። ሃሌሉያ። ጻድቕ ብምርኣይ ኣይመላለስን እዩ፣ ብምስማዕ ኣይመላለስን እዩ። ትባኻ ዝተገብረ ኣይከውን እዩ ክብለካ ክእል እዩ፣ ክትኩለፍ ኢኻ ክብለካ ክእል እዩ። ጳውሎስ ኮ እንድሕር ርኢኹሞ ከይድ ከሎ ናብ ሮም ሓደ ግዜ ኣብታ ዝነበራ መርከብ ከቢድ ማዕበል እዩ ተላዒሉ። ክትመውት ኢኻ ጳውሎስ፣ እቲ ኣምላኽ ዝበለልካ ነገር ኣይከውን እዩ ዝብሎ ነይሩ። ናብ ሮም ኣይትበጽሕን ኢኻ፣ ናብ ቅድሚ ቄሳር ኣይትኣቱን ኢኻ ብሎ ነይሩ። እቲ ባኻ ቃል ተስፋ ዝኾነ ኣኺሉ ብሎ ነይሩ። ጳውሎስ ግና ንብዙሕ ግዜ ኣይተዛረበን፣ ስቕ ኢሉ ይኸይድ ነይሩ። ድሕሪ 15 መዓልቲ ግና ጎይታ መልኣኹ ልኢኹ ተዛሪብዎ ንጳውሎስ። ጳውሎስ፣ ጳውሎስ ኢልዎ። ሃሌሉያ! ዝፈትዎ ቃል ኣጸናኒዕዎ። እንታይ ኢልዎ? እዞም ምሳኻ ዘለዉ ኣብ ኢድካ ሂበካ ኣለኹ፣ ሓንቲ ነፍሲ ኣይትጠፍእን እያ፣ ኣይትመውትን ኢኻ። ረእይዎ፣ ኣብ ሞት ኩነታት ሲ ኣይትመውትን ኢኻ። እቶም ምሳኻ ዘለዉ ኸዓ እንታይ ኣይኮኑን እዮም? ኣይሞቱን እዮም። ክመውት ዝደለየ ሰብ ሲ ኣይትመውትን ኢኻ ተልካዮ፣ ሰብ እንታይ እዩ ዝብለካ? ይስሕቐካ። ቃሉ ግን እሙን እዩ። ኣቶም ኣሕዋተይ ኢልዎም፣ ኣነ ንሱ ከምቲ ዝበለኒ ከም ዝገብሮ ንኣምላኸይ እንታይ ይገብሮ እየ? ተኣምኖ ዲኻ ሎሚ? እሱ ከም ተዛረቦ ከም ዝኸውን ኣብ ህይወትካ፣ እሱ ከም ተዛረቦ ከም ዝኸውን ኣብ ህይወትኪ፣ እሱ ከም ተዛረቦ እዩ ዝኸውን። ሰባት ከም ተዛረቦ ኣይኮነን፣ ኩነታት ከም ተዛረቦ ኣይኮነን። እሱ ዝበሎ፣ እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። ንሓሶት ሰይጣን ከይሰምዖ እዝነይ ሓቲመይ፣ ዝበሎ ከም ዝገብሮ ኣምላኸይ ይኣምኖየ። ኣምላኸይ ከይሕሱ ኣይኮነን። ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን። ኣምላክ ክሕሱ ሰብ ኣይኮነን። ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይገብሮን ዶ? ኣይፍጽሞን ዶ? እግዚኣብሔር ይፍጽሞ እዩ። እግዚኣብሔር ይፍጽም እዩ። እቲ ዝበሎ ይፍጽሞ እዩ። እሙን እዩ። እሙን እዩ። እቲ ዝጽውዓኩም ዘሎ እሙን እዩ። ንሱ ከዓ ክገብሮ እዩ ኢሉ። እቲ ዘጽንዓኩም ካብ ክፉእ ዝሕልወኩም ጎይታ እሙን እዩ። እሙን እዩ ጎይታ። ኩሉ ሰብ ሓሳዊ ኮይኑ ንስኻ ግን ሓቀኛ ኮይንካ ተረኺብካ ኢሉ ኣብ ሮሜ። ኩሉ ሰብ ሓሳዊ፣ እግዚኣብሔር ጥራይ ሓቀኛ፣ እግዚኣብሔር ጥራይ እሙን። እሙን ኣምላኽ እዩ። ሳራ እኮ ነቲ ተስፋ ዝሃባ ክገብሮ እውን ክእለት ከም ዘላቶ ኣሚናቶ። ሽዑስ ዘርኢ ንምትካል ብእምነት እንታይ ኮይና ብለና? ሓይሊ ረኺባ። እምነት ሓይሊ ይበካ። ሃሌሉያ። ካብ ድኻምካ ሓይሊ ይበካ። ካብ ዘለኻዮ የውፃካ። ብዝረአ እንድሕር ትኸይድ ኮይንካ ግን ኩሉ ሻዕ ኮንፊዝ ኢኻ ትኸውን። ኣበይ ኣሎ ደኣ? ናተይ ነገር ደኣ ኣበይ ኣሎ? ኣምላኽ ዝብሎ፣ ኣነ ዘለኽዎ ኩነታት ግደፎ። ትሪኦ ኩሉ ሻዕ እንታይ ካብ ኣምላኽ እዩ ዘውፃካ። ብዝረአ ዝመላለስ ኣማኒ፣ ኣማኒ ከሎስ ናይ ዘይኣማኒ። ኣመንቲ ኣለዉ እኮ ናይ ዘይኣመንቲ። ኣመንቲ ከለዉስ ግን ብምርኣይ እዮም በቃ። ከይረኣኹ ኣይከውን እዩ። ኣይኣምን እየ። ከም ቶማስ። ቶማስ ምሕሰቦ ጎይታ እዚ ብዙሕ ግዜ ነቶም ሃዋርያት ተዛሪቦም እዩ። ንወዲ ሰብ መን ይብልዎ ምስ በሎም፣ ገሊኦም ኤልያስ፣ ገሊኦም መን ኢሎሞ? ዮሃንስ፣ ገሊኦም ከ ሓደ ካብ ነቢያት። ሽዑ ጴጥሮስ ግን ዝል ኢሉ እንታይ ኢሉ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ። እዚኣስ ጴጥሮስ ካብ ላዕሊ እያ ተገሊጻልካ ኢሉ። ደምን ስጋ እንታይ ገበረልካን? ኣይገለጸልካን። ሽዑ በሉ እንድሕር ዝተገሊጽልኩም ሓደ ነገር ክነግረኩም ኢሉ ንበይኖም ኣኪቡ ከምዚ ኢልዎም፣ ወዲ ሰብ ክመውት እዩ፣ ክስቀል እዩ፣ ብሳልሰይቲ መዓልቲ እንታይ ክኸውን ኢልዎም? ክትስእ እዩ። ይባልኻ ክብሎ ጀሚሩ ጴጥሮስ። ከመይ ኢልና ኢና ክንድሕን እንድሕር ምሻሎ? ብሰንኪ ኣዳም ኩሉ ሰብ ናብ ሞት መፅዩ፣ ክርስቶስ ከዓ ንኸምኡ እዩ መፅዩ። ሽዑ እዚ ይከውን እዩ፣ ግን እንታይ ግበሩ ኢልዎም? እሙናት ኮይኖም ክኸዱ እቲ ሚስጥር ምስ ነገሮም፣ ደሓር ጎይታ ምስ ተሰቕለ ኩሎም ተበቲኖም ብለና። ተበቲኖም ፋሕፋሕ ኢሎም። ጴጥሮስ ከማንቲ ኣይክሕደካን እየ፣ ምሳኻ እንታይ ኣብ ስጉኡ ተኣሚኑ ኣነ ይክሕድነ ምሳኻ እየ ዝመውት ዝበሎ፣ ሓንቲ ሰበይቲ መፅያ፣ "እስኻ እውን ምስኦም ነርካ ኢኻ፣ ብምንታይ ኢካ ትፍለጥ?" ኢላቶ። ብምንታይ ኢካ? ኣማን እኮ በዘራርቡ እዩ ዝፍለጥ። ኣዘራርባኻ ካልእ ተኾይኑ ኣብ ካልእ ዓለም ኢኻ ዘለኻ። ቋንቋኻ ካልእ ክኸውን የብሉ። ናይታ ሰማያዊት መንግስቲ ቋንቋ ኣሎ። ናይ ደቂ ሹቕ ደይኮነስ ናይ ምንታይ? ናይ ሰማይ ቋንቋ። ኢየሱስ ጎይታ እዩ። ቋንቋና ዋላ ፍሉጥ እዩ። ኮፍ ተኢልካ ዋላ ኣማን እዚስ ኣማን እዩ ይብሉኻ። ንምንታይ? ፍሉይ እዩ ቋንቋና። ኣይኮንኩን ኢሉ ሚሒሉ ሃዲሙ ኸይዱ። ሽዑ ሓደ ነገር ኮይኑ ተኣኪቦም እንዳጸለዩ ከለዉ ወንጌል ዮሃንስ 21 ምዕራፍ እስከ ንረኣዮ፣ ኩላህና እስከ ነውፃዮ። ወንጌል ዮሃንስ ምዕራፍ 20። ጻድቕ ብእምነት እዩ ዝነብር እስከ በሎ። ብምርኣይ ኣይኮነን። እግዚኣብሔር ንዓይ ዝተዛረቦ ነገር ክገብሮ እዩ በሎ። እሙን እዩ ኣምላኸይ እዩ በሎ። እሙን ኣምላኽ እዩ። ኣብርሃም 25 ዓመት ተጸቢዎ ንእግዚኣብሔር። ሰልችዎ፣ ብዙሕ ሓሊፉ፣ ደኺሙ፣ ገለመለ ኩሉ። ኣታ እግዚኣብሔር ኣይከውን እንድዩ ዝበልካኒ፣ ንዓብ ህዝቢ ክገብረካ እየ፣ ክባርኸካ እየ፣ ከብዝሓካ እየ ኢልካኒ ኢልዎ። ረእይዎ፣ እምነት ትፍተን እያ። 25 ዓመት እግዚኣብሔር ከ ኣብታ ቃሉ እሙን እዩ። ኣብርሃም ዋላ ተስፋ ተቆረጸ፣ እግዚኣብሔር ግን በኣብርሃም ተስፋ ኣይቆረጸን። ኣብርሃም ተተሓለለ፣ እግዚኣብሔር ግን ኣይተሓለለን። ኣታ ያዕቆብ ኢልዎ፣ ከመይ ደኣ ከምዚ ትብል? እግዚኣብሔር ከም ዘይደክም፣ ከም ዘይሕለል፣ ኣእምሮኻ ከም ዘይምርምር ኣይትፈልጥ እንዲኻ ኢልዎ። ንድኹም ሓይሊ ይህብ፣ ንስኑፍ ብርታዕ ይውስኽ ኢልዎ። ሃሌሉያ! ኣብዚ ኸዓ ንኣብርሃም ከምኡ ኢልዎ፣ ኣብርሃም ኣይትፍራሕ ኢልዎ። ዋልታኻ መን ኢልዎ? ኣነ። ኣታ ጎይታይ፣ ኣነስ ውልድ ደይብለይ እንታይ ይገብር ኣለኹ ኢልዎ? ይኸይድ ኣለኹ። ኣልኣዛር ወዲ ደማስቆ እዩ ዝወርሰኒ ኢልዎ። ኣልኣዛር ማለት ጓና ማለት እዩ። ካብቲ ቃል ተስፋሲ ጓና። ሎሚ ጓና ኣይወርሰካን እዩ። ቃሉ እቲ ዝተባህለልካ ነገር ክወርሰካ እዩ። እመኖ ጥራይ። እግዚኣብሔር ግን ኣይፋልካን ኢሉ፣ ኣይፋልካ ኣይከውን ኢልዎ። ኣብርሃም ኣይከውን እዩ። እቲ ዝበልኩኻ ኢሳቅ ንሱ እዩ ክወርሰካ ኢልዎ። እቲ ቃል ተስፋ፣ እቲ ውሽጥኻ ዘሎ፣ እቲ እግዚኣብሔር ዝበለልካ እሱ እዩ ዝወርሰካ ኢሉ። ጎይታ ክዛረብ ከሎ ንወዲ ሰብ ከም ተጻሕፈሉ እዩ ዝኸይድ ኢሉ። ስለኻ ተጻሕፈሉ፣ ስለኻ ዝተባህለ ነገር ኣሎ፣ ግን እመኖ። እምነት ፍልልይ ዘምጽእ። ሎሚ እኮ እምነት እንዳጠፈ እዩ ኸይዱ። ሰብ በቃ ኩሉ ጥቑ ስለ ዝኾነ እምነት ገዲፍዎ እዩ። ቀደም ኣብ ናና ግዜ ኩሎም እዞም ኣሕዋት ፈልጥዎ እዮም። ጫማ ዋላ ተደሊኻ ንእግዚኣብሔር ኢኻ ትኣምኖ። ኣንታ ጎይታ ጫማ ደልየ ትብል፣ ሽግለታ ተደሊኻ ሽግለታ ትብል፣ ብእምነት ትመጽእ። በዚ መላእኽቲ ብገለ ምጽዋ ጠበልበል ኣቢሎም ጫማ ተደሊኻ ጫማ፣ ስረ ተደሊኻ ስረ። ኢየሱስ እሙን እዩ። እግዚኣብሔር ጓሳየ እዩ፣ ዝጎድለኒ የብለይን እዩ ድብል እቲ ጽሑፍ። ዘድልየካ ክትሓቶ ከለኻ የምጾ። ኣብ ኩሉ ንእመኖ ነይርና። ሎሚ ኸዓ ኤሮፓ ኣቲኻ ማለት ኩሉ ሰላም ማለት ኣይኮነን። እምነት እዩ ዘውፅኣካ ካብቲ ከቢብካ ዘሎ፣ ካብቲ ትሪኦ፣ ካብቲ ትሰምዖ ዘፍርሓካ ነገር እምነት እዩ ዘውፅኣካ። እምነት ከዓ ኢልዎ መፅሓፍ ቅዱስ ካብ ምንታይ እዩ ዝመፅእ? ካብ ምስማዕ። እዚ እኮ እዩ። ምስማዕ ኸ ብምንታይ? ብቃል ክርስቶስ። ካልእ ዘረባ ኣይኮነን። ካልእ ዘረባ ሃተውተው ትብል ተኮይንካ ካልእ እምነት ኢኻ ትምላእ። ጠፋእና ሽዑ ትኸውን። ኣኺልና እዩ። ኦሮማይ። እዚ እኮ ቋንቋ ናይታ መንግስቲ ኣይኮነን። ኣብ እግዚኣብሔር ኦሮማይ ድበሃል የለን። ኣብ እግዚኣብሔር ኣኺሉ ናይ መወዳእታ። ማርያም እኮ ከምኡ እያ ኢላ ማርታ። ጨኒው ሰለስተ መዓልቲ ገይሩ እዩ ጎይታ ራብዕቲ ገይሩ ኢላቶ። እንተ ተኣምኒ ክብሪ ኣምላኽ ምርኢኹ ዶ ኣይበልኩኽን ኢሎ። ዝኣምን ሰብ ክብሪ ኣምላኽ ይርኢ። ዝኣምን ሰብ ኣብ ህይወቱ ለውጢ ይመጽእ። ዝኣምን ሰብ እንታይ ይኸውን መሲልኩም? እግዚኣብሔር ብኡ ይሕጎስ። እንተ ተኣምኒ ኢልዋ ክብሪ ኣምላክ ክትርኢ ኢኺ፣ ኣልኣዛር ክትስእ ኢልዋ፣ ዝሞተኪ ነገር ክትስእ ኢልዋ፣ ከተሰየ። ኢየሱስ ክርስቶስ ጎይታ እዩ። ስለዚ ንኣብርሃም ከምኡ ኢልዎ እግዚኣብሔር። ከምቲ ዝበሎ ኸዓ ኣብርሃም ብብዙሕ ሓሊፉ ርኢኹሞ ኢኹም። ብምርኣይ ስለ ዝኸደ ሓንሳ ኣብርሃም ንግብፂ ኸይዱ፣ ኣብ ግብፂ ምስ ከደ ኸዓ መን ተማሊኦም? ኣጋር። ኣጋር ሒዞማ ምስ ከዱ ሽዑ ኣጋር ከዓ ግዲ ንእሽያ ነይራ። ሳራ ናብቲ ናብቲ እንደኽዶ ክትብል ምስ ረኣያ ደይ ትወልደላ እሞ ነዚኣ እንታይ እሞ እንድሕር እግዚኣብሔር ዶንጊላ ናብ ምንታይ እትያቶ? ናብ ኣቋራጭ ወሊዱ ረእይዎ። ስጋዕ ሳራ እንታይ ትኸውን? እንታይ ስጋዕ ትኸውን? ኣጋር እዚ እስማኤል ምስ ተወልደ ካብቲ ቃል ተስፋ ወፂኦም፣ ካብቲ ናይ እግዚኣብሔር ነገር ወፂኦም ከይዶም። ብምርኣይ ምምልላስ ናብ ምንታይ እዩ ዝወስደካ? ናብ ጓል መንገዲ እዩ ዝወስደካ። ናብቲ እግዚኣብሔር ዝተባህለልካ ደይኮነሲ ካብኡ ውፅኡ። ሕጂ እዚ ንሪኦ ዘለና ኣብ ሚድል ኢስት ኣብ መንጎ ፍልስጤምን እስራኤልን ዘሎ ውግእ ናይታ ሻዕ መዓልቲ እያ። ኣብ እስማኤልን ኣብ ይስሐቅን ዘሎ ኲናት ይረእይዎ። ክልቲኦም ደቂ እዮም፣ ግን እቲ ወዲ ወሰን እዩ፣ እቲ ከዓ ወዲ ምንታይ እዩ? ወዲ ተስፋ ብእምነት ዝመፀ እዩ። ስለዚ ካብቲ ኣምላኽ ዝበለልካ ዘውፃእካ እንታይ እዩ? ምርኣይ። ምርኣይ ዝበሃል ኣይትመላለስ ብምርኣይ። ኦሮማይ ኣይትበል፣ ኣኺልኒ እንዲ ኣይትበል፣ ተወዲኡ ኣይትበል። ትሪኦ ነገር ሓሶት እዩ። እቲ ዝረአ ንግዜ እዩ። እቲ ዘይረአ ግና ንምንታይ ኢልዎ መፅሓፍ ቅዱስ? ንዘለዓለም። ስለዚ ብትሪኦ ነገር ኣይትደናገር። ቃሉ እዩ ሓቂ። እግዚኣብሔር እዩ ሓቂ። እግዚኣብሔር እዩ እሙን። ገሊኦም በፍራስ ኢሉ፣ ገሊኦም ከዓ ብምንታይ? ብሰረገላ ይእመኑ ኢሉ። ንሕና ግና ንስም እግዚኣብሔር ኣምላክ ክንዝክሮ ኢና ኢሉ። ንሳቶም ደኒኖም ወደቑ፣ ንሕና ግና ደልዲልና ንቐውም። እግዚኣብሔር ዝኣመነ ሰብ፣ እግዚኣብሔር ፀጉዑ ዝኾነ ሰብ ኣይወድቕን እዩ። ኣብ ካልእ ተተፀጊዕኻ ግን ውዒልካ ሓዲርካ ምውዳእካ ኣይተርፈካን። ኣብ ገንዘብካ፣ ኣብ ክእለትካ፣ ኣብ ፍልጠትካ፣ ኣብ ጥበብካ ብምሉእ ልብኻ ብእግዚኣብሔር ተኣመን። ኣብ ልቦናኻ እንታይ ትግበር? እሙንተኻ እግዚኣብሔር ግበሮ። ፀግዕኻ እግዚኣብሔር ግበሮ። ዕርድኻ እግዚኣብሔር ግበሮ። ሓይልኻ እግዚኣብሔር ግበሮ። ሓይሉ እግዚኣብሔር ዝኾነ ሰብ እንታይ ኣይወድቕን እዩ። ዳዊት እንታይ ኢሉ? ኣምላኽ ንዓና መዕቆብን ሓይልን እዩ። ብፀበባ ከዓ እንታይ እዩ? ፍጡን ረድኤት። ምድሪ ዋላ ትገልበጥ ኢሉ ሽዑ፣ ኣኽራን ዋላ ይህመሙ ይዕፈሩ ኣይንፈርህን ኢና። ንምንታይ? መዕቆቢኻ ኣምላኽ እዩ። ፀግዕኻ ኣምላኽ እዩ። ዕርድኻ ኣምላኽ እዩ። ተዛረብ። ፍጡን ረድኤት እግዚኣብሔር እዩ። ፖሊስ ምስ ወደካ ምስ ተሃረምካ እዩ ዝመፅእ ዋው እንዳበለ። እግዚኣብሔር ግን ከይተሃረምካ ከለኻ እዩ ዝሓልፍ። ከይተሃረምካ ከለኻ ኣምቡላንስ ከይመፀት ከላ ሓሊፉ እንታይ ገብረካ? የድሕነካ። እቶም ኣብ እግዚኣብሔር ዝውከሉ ከምታ ዘይትናወፅ ንዘለዓለም ትነብር ከረን ጽዮን እዮም ኢሉ። ኣይናወፁን እዮም። ንምንታይ? እግዚኣብሔር እዩ ትውክልቶም። ዝጥምትዎ እግዚኣብሔር እዩ። ፀጉዖም እግዚኣብሔር እዩ። ኣይናወፁን እዮም። ብዝሪእዎ ነገር ኣይናወፁን እዮም። ብምርኣይ ዝኸይድ ሰብ ግን ጠፋእና እዩ ዝብል። ዓኺልና ጎይታይ። ኤልሳዕ ረእይዎ። ሶርያ መፂኦም ምስ ከበቦ፣ በቃ ኣብ ሕልፍኛኻ ኮለኻ ከይተረፈ እዩ ንጉስ እስራኤል ዝነግሮ። መን እዩ ኣብ እስራኤል ኣሎ ሓደ ናይ ኣምላኽ ሰብ ከምዚ ምስ በሎ፣ ከይድኩም ክበብዋ ኢሎም ነታ ጎቦ ምስ ከበባ፣ ንግሆ ውፅእ ምስ በለ እቲ ጋሻ ዛግሪ፣ ጎይታ እንታይ ኢልዎ? ጠፋእና። ረእይዎ፣ እምነት ጠፋእና ኣይትብልና። እምነት ኣይንጠፍእን ኢና እያ ትብል። ፍርሃት ከታይ ትብል? ጠፋእና። ጠፋእና ጎይታ ኢሉ። ሽዑ እንታይ ኢሉ? ካብቶም ምስኦም ዘለውስ ምሳና ዘለዉ እንታይ ይገብሩ ኢልዎ? ይበዝሑ። ምሳና ዘለዉ ይዓብ ኢልዎ። ክኣምን ኣይከኣልን። ጎይታ ዓይንቱ ክፈተሉ ኢሉ ምጸለዮ ግን እቲ ኣገልጋሊ እንታይ ይርኢ ይብለና? እሶም ከቢቦሞም ዘለዉ ናይ ስጋ፣ እቶም ከቢቦሞም ዘለዉ ከዓ እንታይ? መላእኽቲ። ኢየሱስ ክርስቶስ ጎይታ እዩ። ሎሚ ዓይንትና ተትኸፍቶ እግዚኣብሔር ካብ ክንደይ ዝርእን ዘይርእን እዩ ዝሕልወና። ካብ ክንደይ ሞት፣ ካብ ክንደይ ክፋእ፣ ካብ ክንደይ ሕማቕ ነገር፣ ካብ ክንደይ መፈንጥራታት፣ መፈንጥራ ተበትከ። ንሕና ከዓ እንታይ ኮንና? ክንደይ መፈንጥራ፣ መፈንጥራ ሞት፣ መፈንጥራ ፍርሃት፣ መፈንጥራ ጭንቀት። እግዚኣብሔር ግን እንዳበተኸ፣ እንዳበተኸ፣ እንዳበተኸ ብህይወት ተንብረካ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ነቲ ዘንበረካ ተወከሎ፣ ተጸጋዓዮ፣ ኣብኡ ተኣማመን። ተኣማሚነ እንዴ ኣምላኸይ ብኣኻ፣ እስከ ከምኡ ንበል፣ ሃሌሉያ። ብኣምላኹ ተኣማመነ ሰብ ኮሪዑ እዩ ዝነብር። ኢየሱስ ጎይታ እዩ። ስለዚ ቶማስ ምስኦም ኣይነበረን። ተዓጽዮም ከለዉ፣ ፈሪሆም ከለዉ፣ ጎይታ መጺኡ ምስ ተስኤ፣ ንዕመሮ እዩ ኣዳወይ፣ ኣጋረይ፣ ሽንካረይ፣ ኩሉ ምስ ረኣዮምሲ፣ ሽዑ ቶማስ ስለ ዘይነበረ፣ ቶማስ ኢሎሞ፣ ጎይታ እንታይ ኮይኑ ኢሎሞ? ተስኡ ኢሎሞ። ቶማስ ምስኦም ስለ ዘይነበረ፣ እንድዒ ካብቲ ሕብረት ንምንታይ ከም ተፈልየ በይኑ እዩ ነይሩ። ረእይዎ ኣሕዋት፣ ካብ ሕብረት ምፍላይ እንታይ ይመሲልኩም? ናይቲ ኣብ ሕብረት ዘሎ መንፈስ በረኸትን ክትኻፋል ይገብረካን። ኢየሱስ ክርስቶስ ጎይታ እዩ። ብምሻሎ ላይፍ ብምርኣይ ዋላ ብቴሌቪዥን ምርኣይ ናይቲ ቃል መንፈስ ግን ክትረኽቦ ይትኽእልን ኢኻ። ብኣካል ግን ናይቲ ቃል መንፈስ ታች ይገብረካ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ቶማስ ኣብቲ ሕብረት ስለ ዘይጸንሐ ከምኡ ኢሉ በቃ ኣያምኔ ኣዳው ኣብ ኢደይ እንታይ ተደ ገይረ? ኣብቲ ሽንካር ኣብ ጎኑ ተደ እተዮ እንታይ ገብርነ? እስከ ነንብቦ ነቲ ጽሑፍ። ዮሃንስ 20፣ እስከ ኩላና መጽሓፍ ቅዱስና ነውፃዮ። እግዚኣብሔር ቃሉ እሙን እዩ። ኣሜን። ከምዚ ኢሉ፣ እቶም ካልኦት ደቂ መዛሙርቱ ከዓ ንጎይታ ርኢናዮ በልዎ። ንሱ ግና ኣሰር እቲ ሽንካር ኣብ ኢዱ እንተ ዘይረኢኹ፣ ኣጻብዐይ ድማ ኣብቲ ሽንካሩ እንተ ዘየእተኹ፣ ኣብ ጎኑ ኢደይ እንተ ዘየእተኹስ ኣይኣምንኔ በሎም ይብለና። ኣይኣምንኔ ኢሉ ቶማስ። ሽዑ ከምዚ ኢሎሞም፣ ድሕሪ ሸሞንተ መዓልቲ እቶም ደቂ መዛሙርቲ ብሓደ ኣብ ውሽጢ ነበሩ። ቶማስ ከዓ ምሳታቶም ነበረ። ማዕጾ ተሸጊሩ ከሎ የሱስ ኣብ ማእኸሎም ደው ኢሉ፣ "ሰላም ንዓኻትኩም ይኹን" በሎም። ምእንቲ ሓደ ነብሲ ጎይታ መጺኡ ንቶማስ፣ "ሰላም ንዓኻትኩም ይኹን" ምስ በሎ ከምዚ ኢልዎም፣ ድሓር ከዓ ንቶማስ፣ "ኣጻብዕኻ ናብዚ ኣምጻዮ፣ ነእዳወይ ረአ፣ ኢድካ ከዓ ናብዚ ኣምጻዮ እሞ ንጎነይ እትዎ፣ ኣማን እምበር ዘይኣማኒ ኣይትኹን" ኢሉ ገሲጽዎ። እቶም ከይረኣዩ ዝኣምኑኒ እንታይ እዮም ኢልዎም? ብፁዓን እዮም። ረእይዎ። ንቶማስ እንታይ ኢልዎ? "ኣማኒ ኹን ቶማስ፣ ዘይኣማኒ ኣይትኹን።" ኣማኒ እኮ እዩ። ሕጂ ጎይታ ምቕባልን ዘይኣማንን ምፍልላይ ኣሎ። ጎይታ ተቐቢልካ ክትከውን ትኽእል ኢኻ፣ ግን ዘይኣምን ልቢ ክህልወካ ይኽእል እዩ። ብእምነት ዘይትኸይድ ብምርኣይ ጥራይ። ኣብ ቤተ ክርስቲያን ከምኡ ኣሎ። ኣመንቲ ከለውስ ግን ዘይኣመንቲ። ኩነታት ክመጽእ ከሎ እምነት የለን። ነገራት ክመጽእ ከሎ እምነት የለን። ጠፋእና ኣኺልኒ ኦሮማይ ጥራይ። ኣመንቲ እዮም ግን ኣይኣመንትን እዮም። ጎይታ ካብ ከምኡ የድሕነና። ሎሚ ንቃሉ ክንእመኖ እግዚኣብሔር ይደግፈና። እንታይ ኢልዎ? "ኣማን እምበር ዘይኣማኒ ኣይትኹን።" ቶማስ ጎይታ ኣይተቐበልካን ኣይኮነን ዝብሎ ዘሎ። ኣማን ኹን። ብኣእምሮ ግደፎ፣ ብምርኣይ ግደፎ፣ ብትሰምዖ ግደፎ፣ ምድህሳስ ግደፎ ኢልዎ። ተደይ ድሃሰስኩ ማለት ኮ በቃ ተደይ ሒዘ፣ ተደይ ጨቢጠዮ ዓለም ከምኡ እያ ትብል። ተደይ ሒዘ ኣይኣምን እየ። ፕሩፍ እዮም ድብሉኻ። ተደይ ሒዞም ኣይኣምኑን እዮም። ኣማኒ ግን ከምኡ ይኮነን፣ ንቃሉ እዩ ዝኣምኖ። ኢየሱስ ክርስቶስ ጎይታ እዩ። ስለዚ ቶማስ ድማ ጎይታይን ኣምላኸይን በሎ። ኢየሱስ ከዓ ስለ ዝረኢኻ ኢኻ ዝኣመንካ፣ እቶም ከይረኣዩ ዝኣምኑን እንታይ እዮም ኢልዎም? ብሩኻት እዮም፣ ብፁዓን እዮም ኢሉ። ከይረኣዩ ዝኣምኑ፣ ንቃሉ ከይረኣዩ ዝኣምንዎ ብሩኻት እዮም። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ሎሚ እንታይ ደልየና ኣሎ? ክንኣምኖ፣ ንቃሉ ክንኣምኖ፣ ብእምነት ክንመላለስ፣ ብእምነት ክንወፅእ፣ ብእምነት ክንኣቱ። ሓደ ግዜ ንደቂ መዛሙርቲ ጎይታ ከምኡ ኢልዎም። እንታይ ኢልዎም? መፂኡ መግቢ ነበረን፣ ዓሳ ግፈፍ ገለመለ ምስ በሎም፣ እታ ባሕሪ ንሳ እያ፣ እታ ጃልባ ንሳ እያ፣ እቲ መግፈፊ ንሱ እዩ፣ ኩሉ ንሱ እዩ። ግን እንታይ ኢልዎም ጴጥሮስ? ሙሉእ ለይቲ ፅዒርና ኢና፣ ወላ ሓንቲ ይረኸብናን ኢሎም። ሕጂ ግን ደርብዮ ምስ በሎ፣ ሕጂ ግና ንቃልካ ኣሚንና እንታይ ንገብሮ ኢሉ ንድርብዮ ምስ በለ፣ እቲ መርበብ ክሳዕ እንታይ ክኸውን ዝደሊ? ክምንጥስ ዝደሊ። ንቃሉ ኣሚኖም ምስ ሰደድዎ። ሎሚ ቢዝነስና ከይተረፈ ንቃሉ ኣሚንና ክንገብሮ ኣለና። ክንጅምሮ ብቃሉ። ሕጂ ግና ብቃልካ ኢሉ እንታይ ንገብሮ ኣለና? ነዚ መርበብ ንሰዶ ኣለና። ኢየሱስ ክርስቶስ ጎይታ እዩ። ብቃሉ ዝኾነ ብእምነት ዝኸውን ዝኾነ ኩሉ እግዚኣብሔር ይሕግሶ እዩ። ብዘይ እምነት ግና ንኣምላኽ ዝሕግሶ የለን። እቲ ናብ ኣምላክ ክመጽእ ዝደሊ ኢሉ ኣምላክ ከም ዘሎ ነቶም ዝደልይዎ ኸዓ ዓስቢ ከም ዝቦም፣ ኣምላኽ ነቶም ዝኣምንዎ ዓስቢ ዝህብ ኣምላኽ እዩ። ከሓሰ ኣምላኽ እዩ። ነቶም ብእምነት ዝመላለሱ ዝኽሕስ ኣምላኽ እዩ። ሎሚ ብእምነት ተመላለስ፣ እግዚኣብሔር ክኽሕሰካ እዩ። እግዚኣብሔር ብእምነት እዩ ዝሕጎስ፣ ብእምነት እዩ ባህ ዝብሎ። ካብ እምነት ዝኾነ ዘበለ ወፃእ ኩሉ ግን እግዚኣብሔር ኣይሕጉሶን እዩ። ካብ እምነት ዘይኮነ ምስባኽ፣ ካብ እምነት ዘይኮነ ምዝማር፣ ካብ እምነት ዘይኮነ ምውፃእ ምእታው እግዚኣብሔር ኣይቅበሉን እዩ። ለውጢ ዘየለ ንምንታይ? እምነት ስለ ዘየለ እዩ። እምነት የለን። እምነትና ሎሚ ግን ነንቀሳቕሶ፣ እምነትና ኣፕላይ ንግበሮ፣ ንዛረብ። ኣይሓድገንን እዩ፣ ኮቶ እውን ዕሽሻ ይብለንን እዩ ንበሎ። ቃሉ ኣሚንና ተቢዕ እግዚኣብሔር ረዳእየ እዩ ኣይፈርህን እየ ንበል። ንሱ ምሳይ ይበል። ብኹነታት ኣይትኺድ። ክስምዓካ ከሎ ሞቕሞቕ ክብለካ ከሎ ምንጣር ምዝላል፣ እንድሕር ዘይተሰምዓካ ከዓ ገጽካን ክስታይን ገይርካ ኮፍ ኩርሙሽ። ኢየሱስ ህያው እዩ። ኢየሱስ ስምዒት ኣይኮነን። ቃሉ ህያው እዩ። ኩሉ ሻዕ ብእምነት ተመላለስ። ኩሉ ሻዕ ብእምነት ውፃእ። ኩሉ ሻዕ ብእምነት እንታይ ኩን? ኪድ። ብእምነት ደው ንብል፣ ብእምነት ንመላለስ፣ ብእምነት ንቐውም። ሃዋርያት ከምኡ ኢሎም፣ ብኡ ኢና ዘለና፣ ብኡ ኢና ንነብር፣ ብኡ ኢና እንታይ ንገብር? ንወሳወስ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እምነት ጎይታ ንኹሎም ዝሓቶም ዝነበረ፣ ነቶም ዓይነ ስውር ረእይዎ፣ ነቶም ለምጻማት ምስ መፁ፣ እዚ ከም ዝገብር ሲ ተኣምን ዲኻ? እዎ ጎይታ ይኣምን ምስ በሎ ነጺህኻ ኣለኻ። ተዕውር መጺኡ፣ እዚ ከም ዝገብር ተኣምን ዲኻ ምስ በሎ፣ እዎ ምስ በሎ ርአ። ብመጠን እምነቶም ይሰሪሕሎም። እቲ ሓለቓ ሚእቲ ንጓሉ ስለ ዝኣመነላ እያ ተፈዊሳ። እታ ጓሉ ስለ ዝኣመነት ኣይኮነትን። ሓለቓ ሚእቲ ግን ንጓሉ እንታይ ገይርላ? ኣሚንላ። ስኻ ኣምላኽ ኢኻ፣ ቃል ጥራይ ተዛረበላ ንጓለ ኢልዎ። ኣብ ዘላቶ ክትሓውያ ኢሉ። ረእይዋ፣ እታ ንብዙሕ ዓመት ደም ዛሕዛሕ ዝብላ ዝነበረት ሰበይቲ ኸዓ ያኢሮስ ሒዝዎ እንዳኸደ ከሎ ረእይዎ። ጎሲስዎ እንዳኸደ ከሎ ሲ ብዛዕባ የሱስ ሰሚዓ ነይራ። ዘፈር ክዳውን ተተንኬስታ ክገብር እየ ክሓወ እየ። ገንዘባ ናብ ዶክተር ገለመለ ኩሉ ምስ ወደአት እያ። ሽዑ እንዳኸደ ከሎ ሲ ከይዳ ተደፋፊኣ ዘፈር ክዳኑ ተንኪያቶ። ረእይዎ። ጎይታ ካብኡ ሓይሊ ከም ዝወፀ ፈሊጡ ሲ መን ይተንኪኒ ኢሉ። ዝተንከየኒ ሰብ ኣሎ ኢሉ። ጎይታ ኢልዎ ጴጥሮስ፣ ሰብ ደፋፍኣካ ኣሎ፣ እስኻ ኸዓ መን ይተንኪኒ ትብል ኣለኻ ኢልዎ። ብእምነት ዝተንከፈኒ ሰብ ኣሎ ኢሉ። ዝደፋፍኣኒ ብዙሕ እዩ፣ ብእምነት ዝተንከፈኒ ግን ኣሎ ኢሉ። ራዕራዕ እናበለት መፅያ እንታይ ገበረትሉ ብለና? ሰገደትሉ። ጓለይ እምነትኪ እንታይ ገይራኪ? የሕውያትኪ። እምነትኪ ኣድሒናትኪ። ከም ዝሓወየት ከዓ ብውሽጣ እንታይ ኮይና ተፈለጣ። ሓንቲ ኸዓ ካብ ሶርያ ስግር ባሕሪ ብዛዕባ የሱስ ሰሚዓ ሲ ወዳ በጋንንቲ ትሳቐ ነይሩ። መፅያ እንታይ ኢላቶ? ንጓለይ ፈውሰሎ ኢላቶ። እንጌላ ውሩድ ኣልዒልካ ነኽላባት እንታይ ይግበርኒ? ውሉድ ቅድም ይፅገቡ ኢልዎ። ውሉድ እኮ በቃ ፈውስ እኮ እንጌራ ውሉድ እዩ ኣሕዋት። ውሉድ ክፀግቦ ዘለዎ እዩ። በቃ ኩሉ ሻዕ ብፈውሲ ክነብር፣ ብጥዕና ክነብር። ብሰላም ክነብር፣ ብሓጎስ ክነብር። ብጭንቀት ክትነብር ኣይተጻሓፈልካን። ብዕግርግር ክትነብር ኣይተጻሓፈልካን። ብዘይ ምስኻዕ ክትነብር ኣይተጻሓፈልካን። ስለኻ ተጻሕፈ ቃሉ እሙን እዩ። ዘለኻዮ ኣይትእመኖ። እግዚኣብሔር ዝበሎ እዩ። እግዚኣብሔር ሰላም እዩ ተዛሪብልካ፣ ፈውሲ እዩ ተዛሪብልካ፣ ምስኻዕ እዩ፣ ሓርነት እዩ ተዛሪብልካ። እዛ ሰብ እዚኣ ኸ እምነታ ዓባይ እያ፣ ኣህዛብ እያ። እዎ ጎይታ ኢላቶ፣ ፈውሲ ስንጌራ ውሉድ እዩ። ግንሲ እቶም ኣኽላባት ከማንሲ ኢልዋ፣ ኢላቶ፣ ርፍራፍ ናይ ጎይቶኦም እንታይ ይገብሩ እዮም? ይበልዑ እዮም። ኣቲ ሰበይቲ እምነትክ እንታይ ኢልዋ? ዓባይ እያ ኢልዋ። ኣንቶም ኣሕዋተይ፣ እምነትና ዓባይ ክብለና ጎይታ ሎሚ ብእምነት ንመላለስ። ብንሪኦ ኣይንመላለስ። ብትሰምዖ ኣይትመላለስ። እምነትካ ዓባይ እያ። ልክዕ ምስ ከደሲ ከምቲ ጎይታ ዝበላ በታ ሰዓት እቲኣ ሓወ ጓላ ኣጋንንቲ ገዲፍዋ ኸይዱ፣ ለቒቕዋ ኸይዱ። ስለዚ ሎሚ እግዚኣብሔር ክፍውሰካ ቃሉ እዩ ዝልእኽ። ኩነታትካ ክቕይር ቃሉ እዩ ዝልእኽ። ነቶም ቃል ዝመጻሎም እዩ ዝብል መጽሓፍ ቅዱስ። ቃል ክመጻልካ ኣሎ። ቃሉ ኣሚንካ ኣፕላይ ክትገብር ከለኻ ሎሚ ንሓለቓ 100 ዝሰርሐ ንዓኻ ክሰርሓልካ እዩ። ክሰርሓልካ እዩ። ኣብ ኣብርሃም ሰርሐ፣ ኣባኻ እውን ክሰርሕ እዩ። እግዚኣብሔር ክምስክረልካ እዩ። እንበዓል ጊደዎን ኢሉ፣ እንበዓል ይፍታሕ፣ እንበዓል ዳንኤል፣ እንበዓል እዚኦም ነቢያት ኩሎም ከየዘንትወልኩም ሲ ግዜ ብዙሕ ንብሎ ነይርና ኢሉስ ግዜ ሓፅረና ኢሉ። ንምንታይ? ብእምነት ተመስክረሎም ሰባት እዮም። ብእምነት ገሊኦም ዝሞቱ ሰባት እዮም። ብእምነት ሞይቶም ተሰይፎም ከም በዓል ዮሃንስ መጥመቕ። ብእምነት ሞት ናይ ምስዓር ምልክት ኣይኮነን። ብእምነትካ ክስየፍ ትኽእል ኢኻ። ኢየሱስ ክርስቶስ ጎይታ እዩ። ስለዚ ሎሚ ነቲ ምሳኻ ዘሎ ብምርኣይ ትመላለስ ሓወይ። ትሪኦ፣ ግራ ክእትወልካ እዩ በሎ። ብእምነት ተመላለስ፣ ብእምነት ውፃእ፣ ብእምነት እቶ በሎ። ብእምነት ተዛረብ በሎ። ኢየሱስ ጎይታ እዩ። እምነት ጎይታ ክመልኣና እዩ። እዚ መጽሓፍ እዚ ቃል እምነት እዩ። እቲ ቃል ካብ ሰማይ መን ይኸምጻለይ ከይትብል ኣብ ሰማይ የለን ኢሉ። እቲ ቃል ኣብ ስግር ባሕሪ መን ይኸይድ ደምጻለይ ከይትብል ኣብ ስግር ባሕሪ የለን። እቲ ንሕና ንሰብኮ ቃል እንታይ ኢልዎ? ቃል እምነት እዩ። እሱ ኸ ኣብ ኣፍካን ኣብ ልብኻ እንታይ ከ እዩ? ጥቓኻ እዩ። ቀረባኻ እኮ እዩ። በቃ እዚ ተተሪእስካ ካብ ምጭናቕ ኣንብቦ፣ ስምዓዮ፣ ተዛረቦ። ኢየሱስ ህያው እዩ። ኢየሱስ ተስዩ። ኢየሱስ ሰዓሪ እዩ። እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት እንታይ ኮይኑ እዩ? ስዒሩ እዩ። ኣሕዋተይ ስዒሩ እዩ። ሎሚ ኸዓ እስኻ ስዒርካ ኢኻ። ንሰይጣን ኢልዎ ኣፅዋር ገፊፉ ብግልፂ እንታይ ገይርዎ እዩ? ሰይጣን ኣብ ትሕቲ እግርና እዩ ኣድራሹ። ኣፅዋር ዝበሃል የብሉን። በዓልና ኢና ኣፅዋር ንቦ። ሕማቕ ክንዛረብ ከለና፣ ናይ ስንፈት ቃል ክንዛረብ ከለና ብኡ ልዒሉ ሽዑ ወቕዓካ። ኣፅዋር የብሉን። ኣፅዋር የብሉን። ኣፅዋር ገፊፍዎ ተይሉ ሲ፣ ሰይጣን ተዋጊኒ ብሰማይ ኮይኑ ፀቒጥኒ ገለ መለ ድበሃል የለን። ኣይፀቕጠናን እዩ። ንሕና ብሰማይ ምስ ክርስቶስ ህይወትና ብኣምላኽ ተሰዊራ ኣላ እዩ ዝብለን። እቲ ምሳኻ ዘሎ ይዓቢ ካብቲ ብዓለም ዘሎ። ስለዚ ጥራይ ክስታይ ግበር፣ ባዕልኻ ኣይትሃቦ፣ ኣይትዛረብ። ኣፅዋር የብሉን ሰይጣን፣ ኣፅዋሩ ተገፊፉ እዩ። ኣስተሓፊርዎ እዩ ቅድሚ 2000 ዓመት ክርስቶስ። ሓደ ግዜ ንሓደ ናይ ኣምላኽ ሰብ ከምኡ ኢሉ ክዛረብ ከሎ፣ ኣነ ባሪኸዮም ባርኸና ኢሎም ይጽልዩ ኢሉ። ኣነ ፈዊሰዮም ፈውሰና ኢሎም ይጽልዩ። ኣነ ሓልየዮም ሓልወና፣ እቲ ብወደይ ዝገበርኩሎም እንዳደጋገሙ ሲ ኣነ ወላ ሓንቲ ክገብር ኣይክእልን ኢሉ። እቲ ብወደይ ተገብረ ነገር ሲ ግበረልና እንዳበሉ ጥራይ እዮም ዝጽልዩ ኢሉ። ፈዊሰዮም ፈውሰና፣ ባሪኸዮም ባርኸና፣ ሓልየዮም ሓልወና። ካብዚ ንውፃእ። ብክርስቶስ ተገብረልካ ነገር ኣሎ። ብክርስቶስ እንታይ ተገብረልካ ነገር ኣሎ? ኣብ መስቀል ተገብረልካ ነገር ኣሎ። ኣብ መስቀል ተገብረልክ ነገር ኣሎ። ኢየሱስ ክርስቶስ ጎይታ እዩ። ስለዚ እቲ ተገብረልካ ነገር ግን ኣውጆ፣ ኣውጅ ሓርነትካ። ሓራ ኢኻ። ሓራ ምእንቲ ክኸውን ክርስቶስ እንታይ ገይርና እዩ? ሓራ ኣውፂና እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እስከ ካብ ዘለና ተሲና ኣውጀ ሓርነተይ ክንብል ኢና። ኣሜን። ንሰይጣን ክንእውጀሉ ኢና። ሎሚ መዓንቲ ክንእውጀሉ ኢና። ኣብ ዝተፈላለዩ ዓይነታት ኩነታት ንሃሉ ብዘየገድስ ሎሚ ቃሉ እዩ ሓቂ። ቃሉ እግዚኣብሔር ዝበሎ እዩ ሓቂ። ኩነታት ዝብለካ ኣይኮነ፣ ሰይጣን ዝብለና ኣይኮነ፣ እግዚኣብሔር እዩ ሓቂ። ኣሜን። ስለዚ ነዚ ቃል እስከ ኣሚንና ሎሚ ክንጽሊ ኢና። እስከ ክንጽሊ ኢና። ሎሚ ብእምነት ለውጢ ከምጽእ እግዚኣብሔር። እዚ ቃል እዚ ይህብኒ ቃል እምነት፣ ቃል እምነት፣ ቃል እምነት። ሃሌሉያ። ብዝረአ ዘይኮነስ ብእምነት። ሃሌሉያ፣ ሃሌሉያ። ሬበነ ሞሽን ደለበለበለበለበለበለበለቦስ። እስከ ጸልዩ ኣሕዋተይ፣ ሎሚ ብእምነት ተዛረብዎ። ኩነታትኩም ተዛረብዎ። ከቢብኩም ዘሎ ተዛረብዎ። ዘጨንቐኩም ዘሎ ተዛረብዎ። እግዚኣብሔር ዝበሎ እዩ ዝኸውን በሉ። እግዚኣብሔር ንዓይ ዝበለኒ እዩ ዝኸውን። ሃሌሉያ። ሬባና ማሳንደለቦ ጀነ መገሌ ብሊ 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 ባላ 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 ባላ። ሬባና ማሳንደለቦ ጀነ መገሌ ብሊ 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 ብሊ። እስከ ኣእዳውና ልዒልና ኩላና ንጸሊ። ሎማዓንቲ ብእምነት እግዚኣብሔር መርምሩ እዩ ዝብል። ኣብ እምነት ተለኹም ርእስኹም እንታይ ግበርዋ? ፈትሽዋ። ብእምነት እመላለስ ኣለኹ ድየ ኣነ? ብእምነት ወፅእ ኣለኹ ድየ? ብእምነት ኣተው ኣለኹ ድየ? ንበል እስከ። ሄራማና ማሳንደለቦ ጀነ መገሌ ብሊ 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 ብሊ። ሬባና ማሳንደለቦ ጀነ መገሌ ባላ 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 ባላ። ሃሌሉያ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። እንታይ እዩ ድሌትካ? ሃዲእኻ ተጸበዮ ክምልስ ሕቶኻ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። እንታይ እዩ ድሌትካ? ሃዲእኻ ተጸበዮ ክምልስ ሕቶኻ። ብዘይሕለፍ ኩነታት ዘሕለፈኒ፣ ብዘይስገር ኩነታት ዘስገረኒ፣ ካብ ዝፈርሆ ጸድፍታት ዘናገፈኒ፣ ስሙ ይመስገን፣ ስሙ ይመስገን፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ ኣቦ ዝኾነኒ። ኣይተደርበናን፣ ኣይተደርበናን፣ ምሕረት ጸግኡ ከሊሉና እዩ። ኣይተደርበናን፣ ኣይተደርበናን፣ ምሕረት ጸግኡ ከሊሉና እዩ። እንታይ ድሌትካ? ሃዲእካ ተጸበዮ ክምልሶ ሕቶኻ። ብዘይሕለፍ ኩነታት ዘሕለፈኒ፣ ብዘይስገር ኩነታት ዘሳገረኒ፣ ካብ ዝፈርሆ ጸድፍታት ዘናገፈኒ፣ ስምካ ይመስገን፣ ስምካ ይመስገን፣ ነዚ ዝኾነኒ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። እንታይ እዩ ድሌትካ? ሃዲእካ ተጸበዮ ክምልሶ ሕቶኻ። ብዘይሕለፍ ኩነታት ዘሕለፈኒ፣ ብዘይስገር ኩነታት ዘሳገረኒ፣ ካብ ዝፈርሆ ጸድፍታት ዘናገፈኒ፣ ስምካ ይመስገን፣ ስምካ ይመስገን፣ ኣቦ ዝኾነኒ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ነዚ ዝኾነኒ። ብዘይሕለፍ ኩነታት ዘሕለፈኒ፣ ብዘይስገር ኩነታት ዘሳገረኒ፣ ካብ ዝፈርሆ ጸድፍታት ዘናገፈኒ፣ ስምካ ይመስገን፣ ስምካ ይመስገን፣ ነዚ ዝኾን። ኦ፣ ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። ድሌትካ እንታዮ? ሃዲእካ ተጸበዮ ክምልሶ ሕቶኻ። ብዘይሕለፍ ኩነታት ዘሕለፈኒ፣ ብዘይስገር ኩነታት ዘሳገረኒ፣ ካብ ዝፈርሆ ጸድፍታት ዘናገፈኒ፣ ስሙ ይመስገን፣ ስሙ ይመስገን፣ ኣቦ ዝኾነኒ። ስምካ ይባረኽ፣ ስምካ ይባረኽ፣ ኣቦ ዝኾነኒ። ኦ፣ ኣይተለወጠን የሱስ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። እንታይ ድሌትካ? ሃዲእካ ተጸበዮ ክምልሶ ሕቶኻ። ሃሌሉያ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንደ ኣምላኸይ ብኣኻ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እስከ ንበሎ ንእግዚኣብሔር። ኦ፣ ረባላቦ ሽንድልብልብልብልብልብልብ። ሳንዱልቦ ጀንሚግልብልብልብልብ። ሬባና ማሳንዱልቦ ጀንሚግልብንዱልብልብልብልብልብልብ። ኦ፣ ሃሌሉያ። ኣብኡ ተኣማመነ ሰብ እስከ ሃሌሉያ። ኣይሓድገካኒ፣ ስሱና ይብለካ፣ ዝበልካዮ ቃልካ፣ ላኸይ ጠለምካ፣ ኣብኡ ምሳይ ነርካ፣ ኣብ ክቡር ሓወይ፣ ኣብ ቅድሚ ጸላእተይ፣ ብህይወት ኣንቢርካኒ፣ ብህይወት ኣንቢርካኒ፣ ተኣማሚነኒ፣ ኣምላኸይ ብኣኻ ዘላለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ፣ ተኣማሚነኒ፣ ፍትወይ ብኣኻ ዘላለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ፣ ተኣማሚነኒ፣ ኣምላኸይ ብኣኻ ዘላለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ፣ ኣምነካይ፣ ኣምነካ፣ ኣምነካይ፣ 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 ኣምነካ፣ ኣምነካይ፣ ኣምነካ። እስከ ኩሉ ከም ትኽእል ኣምነካ። ዝበልካዮ፣ ዝበልካዮ ትፍጽም ኣምነካ፣ ኣምነካይ፣ እስከ ሳምኖ ኣምነካይ፣ ኣምነካ፣ ኣምነካይ፣ ኣምነካ፣ ኣምነካይ፣ ኣምነካ፣ ኩሉ ከም ትኽእል ኣምነካ፣ ዝበልካዮ ትፍጽም ኣምነካ፣ ኣምነካይ፣ ኣምነካ፣ ኣምነካይ፣ ኣምነካ፣ ተኣማሚነ እንዲ ኣምላኸይ ብኣኻ ዘላለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ፣ ተኣማሚነ እንዲ ኣቦይ ብኣኻ ዘላለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ፣ ኣይሓድገካኒ፣ ስሱና የብለካ፣ ዝበልካዮ ቃልካ፣ ኣምላኸይ ጠለምካን፣ ኣብኡ ምሳይ ነርካ፣ ኣብ ኩሉ ጎደናይ መውጽኢ ጌርካለይ፣ ከምቲ ህያው ቃልካ፣ ከምቲ ቅዱስ ቃልካ፣ ተኣማሚነ እንዲ ኣምላኸይ ብኣኻ ዘላለም ምዃኑ። እሺ፣ እግዚኣብሔር ይመስገን። እስከ ጎይታ ይባረክ። እግዚኣብሔር ስለ ቃሉ እስከ ነመስግኖ። ኣሜን። ጣቕዒትን ዕልልታን እስከ ጎይታ ይባረክ። ሓንቲ ጸሎት ኣርእስቲ። ክብሪ ንኣምላኽ ይኹን። ኣምላኽና ብሩኽ እዩ። ኣሜን። ኣሜን። ኣምላኽና ብሩኽ እዩ። ኣሜን። ክንጽሊ ኢና፣ ሓንቲ ኣርእስቲ ኣላትና። በረኸት ሓወይ ንዓ እሞ፣ በረኸት ሓወይ ንዓ ናብዛ ቅድሚት። ክንጽልየሉ ኢና እስከ ንበረኸት ሓውና። እስኪ ዮርዳ ሓፍተይ ከለኺ ዶ? ዮርዳ ኸዓ፣ ኣብዚኣ እስከ። ገብርኤል ሓወይ ድማ ንዓ እስከ፣ ንዓ እስከ፣ ሎማዓንቲ እስከ እግዚኣብሔር እስከ።